ሳዋ፣ ሳዋ፣ ሽጉ። ሓደ ግዜ እዩ። ኤፍሬም ዝበሃል ዓርከይ ኣሎ፣ መተዓቢተይ እዩ። ኣብ ገለ እዋናት ንራኸብ ኢና፣ ንዕልል ኢና ኸዓ። ሕጂ እቲ ወዲ ዘረብኡ ካብ ኩሎም ኣዕሩኽተይሲ ንዕኡ ክሰምዖ ደሊ ገለ ቃላት ድርቢ እዩ። እንታይ ይብለኒ ሕጂ? ኣብ ዓለም እኮ እቲ ዝኸፍአ ነገር ንሓቅን ክውንነትን ረጊጽካ ሓሶት፣ ሓሶት ከኣ እቲ ዝኸፍአ ናይ ሕልና ምጉት እዩ። ይገርም እኮ እዩ ኢሉስ ዕጽው ኣቢልዋ እታ ዘረባ። ኣነ ነዚኣ ደጊመ ደጋጊመ ክሓስበላ ውዒለ። ሓሶት ናይ ሕልና ምጉት እንተኾይኑ ሰብ ንምንታይ ይሕሱ? ኣነ ኸኣ ምስ ሕልናይ ምጉት ጀሚረ። ምኽንያቱ ሰብ ንምንታይ እዩ ድሕሱ? ድሕራይ ምስ ሕልናኻ የባእሰካ ኮይኑ፣ ምስ ሕልናኻ የማጉተካ ኮይኑ፣ ሰብ ንምንታይ ይሕሱ ኢለ መጽናዕታዊ ጽሑፍ ከዳሉ ፒሮይ ወረቐተይ ሒዘ ኸኣነ ሓሳዊ፣ ውጹእ ሓሳዊ ንምርካብ ይኹልል። ኣብዚ ኩሉ ድእኮበሉ ባራት፣ ጸጉሪ ክቑንጥቡ ድውዕሉ ባርቤርታት፣ እንዳ ቆነንቲ፣ እንዳ ጸሞቕቲ ዘይበጻሕክዎ ቦታ የለን። ውጹእ ሓሳዊ ግን ኣይረኸብኩን። ቀጺለ ምስ ሕልናይ ምጉት ተተሓሒዘዮ። ኣብ መንጎ እንታይ ይዝክር? ሓወይ ኣሎ፣ ምዕባየይ እዩ፣ ብዚ እንዳ 19 ኣሎ ከማን ሕጂ፣ መርሃዊ ኣፈወርቂ ይበሃል። ድልየት ናይ ማንኪና ነይርዎ ኣብ ገዛና፣ ካብ ኩላህናስ እሱ እዩ። መኪና ምዝዋር ደስ እያ ትብሎ። ነቦይ ሕጂ መዓልታዊ እዩ ደሸግሮ። ኣታ ኣቦ በጃኻ ማንኪና ግዝኣልና፣ ኣታ ኣቦ፣ ኣታ ኣቦ። በቃ ኣብልዓና ኢሉስ ኣይፈልጥን። ኣታ ኣቦ ማኪና ግዝኣልና፣ ማኪና ግዝኣልና። ምስ ረበሾ ነቦይ ሕጂ ኣቦይ እንታይ ይብሎ ሓደ መዓልቲ፣ ኣታ ቆልዓ ንምንታይ ድዩ ኣምላክ ክልተ እግሪ ሂብካ? ተበሎስ ሓደ ንኣችላተረ ሓደ ከዓ ንፍሩስየን። ድልየት እምበር እዚ ከዓ ሓሶት ኣይኮነን። ኣነ ግን ውፁእ ሓሳዊ መን እዩ ንምንዳይ መጽናዕታዊ ጽሑፈ እየ ዘካይድ ነይረ። እንዳኸድኩ መጻልካ እየ ሓሳባት። ዘመድናያ ስድራኣ ስድራኹም ኣይጎድኡኹም ምስ ተጎድእዋ ናባና መጺኣ ነስመራ ካብ ዓዲ። ሕጂ ምሳና ዓብያ፣ ትምህርቲ እውን ኣይቀጸለቶን ድኽም ኢላያ። እንታይ ግን ኣለዋ? ቅድሚ ብትምህርቲ ትምዕብልሲ ካልኣ ማዕቢሉ እታ ጓል። ኣብ ካልኣ ምዕብልቲ ኮይና። በቃ፣ እቲ ትዛረቦ እቲ ናይ ሹቕ ባህሪ ቀልጢፋ እያ ሒዛቶ ገለመለ፣ ሃተልካሁ የለን ኣይተንብብንያ። ሓደ መዓልቲ እስከ ሻሂ ከስትያ ኢለ ሒዘያ ንኸተማ ኸይድ። እስከ እዚኣ ኣንብብያ ኢለያ፣ ታቤላ ነይራ ኣብቲ ቅድሜና። ዋ፣ ንዓይ እንታይ ዲኻ ትሓስበኒ? ቆልዓ ዲኻ ትሓስበኒ ንዓይ? እዚ እኮ ናይ ኣዚለ እዩ። ኣትንብብያ እንዶ። ኣንብብያ እሞ ቅድም። ኖ፣ ኖ፣ እንታይ ትሓስበኒ እምበር ንዓይ? ዋ፣ ከምዚ ደንቆሮ፣ መሃይም፣ ገለ ዲኻ ትወስደኒ? እዚስ እንታይ እሞ ኖርማል እኳ እዩ ኢላን። ኣቲ ካብ ብዙሕ ምዝራብ ምንባብ ኣንብብያ እሞ ንገርኒ ኢለ። እዚ ደኣ ኖርማል። እንታይ ይብል ኣሎ? ሽሮን በርበረን ኣሎ። ድገም እያ ኣነ ኸዓ። ዋ፣ እንታይ ክትላገጽ? እዚ ሽሮን በርበረን ኣሎ እብል ኣሎ። ሂ፣ እንታይ ኾንካ? ኢላኒ። ኣነ ግርም ኢልኒ እምበር፣ እንታይ እያ ትብል ነይራ እታ ቤላ? ሻወርን ባርቤርን ኣሎ እያ ትብል። ሕጂ እታ ጓል ከምኡ ጸገም ነይርዋ። እዚኣ ኸዓ ዘይምፍላጥ እያ እምበር ሓሳዊት ኣይኮነትን። ስለዚ ሓሳዊ ንምርካብ ኣነ ክደሊ ክኾልል ኣለኒ። ይጓዓዝ፣ ይጓዓዝ። ሓደ ዕላል መጻካ እሞ ናቱ እውን ሓሶት ኣይኮነን፣ ከምዚ ንምስሓቕ ኢልካ ዝመጸ ነገራት እዩ። ስለዚ በየን ደኣ እዩ እቲ ውጹእ ሓሳዊ እናደለኹ ይዝክር እሞ ንገዛ፣ ምኽንያቱ ሰብ እየ፣ ክጠምየ፣ ክጸምየ ገዛይ ከይደ ተመሲሐ፣ ድሓር መጽናዕታዊ ክስታየ ይቕጽል ኢለ ንገዛ ኺድ ይብል። ሰበይተይ ቴሌቪዥን ወሊዓ፣ ቲቪ ኤሪ መደብ ህርመት እዩ ነይሩ ኸማን። መደብ ህርመት ክትርኢ ትጸንሓኒ እሞ፣ እስከ ምናልባት ኢለ ቅይር ተበልክዋ እታ ቴሌቪዥን፣ DW ይሪኣ። እቲ ጋዜጠኛ ብዙሕ ሃለውለው ይብል፣ በዚ ህዝቢ ተኣኪቦም፣ ዶክተር ደብረጽዮን ኮፍ ኢሉ ገለ ይሪኦ። ኦ፣ ኣንፈት ረኺበ ሕጂ ናይ ሓሶት። ቀይረልና ዶ ገለ ትብለን፣ ኣቲ ሱቕ በሊ፣ መጽናዕታዊ ጽሑፈይ ድረኽበያ ድመስል ደለኹ፣ ሕጂ ሱቕ በሊ ኢለን ሰበይተይ ይከታተል። ሕጂ እንታይ እያ ነይራ እታ መደብ? ድሕሪ እዚ ዝተገብረ ኲናት ደብረጽዮን ንህዝቡ ኣኪቡ ክዛረቦም ከሎ እንድያ ነይራ። ሕጂ እቲ ጋዜጠኛ ውዑይ እዩ፣ ክሓትዎ እዮም ደልዮም። ምኽንያቱ እዚ ኩሉ ክሳራ መን እዩ ተሓታቲ? እዚ ኩሉ ዝሰንከለ፣ እዚ ኩሉ ዕንወት ክምልሶ ድዩ ኣይምልሶን? ባዕሉ እቲ ጋዜጠኛ ንባዕሉ ተሃዊኹ እዩ ነይሩ። ምጽእ ኢሉ ሕጂ ኣነ ምክትታለይ ምስ ቀጸልኩ፣ እሺ፣ ናይ ሎሚ ወግዕና ምስ ኣይተ ደብረጽዮን እዩ ክኾን። ኣይተ ደብረጽዮን ኣብዚ እኒአው እዮም። ብዛዕባ እቲ ኲናት ዝነበረ ከመይ ከመይ ከም ዝነበረ ከብራህርሃልና እዩ። ዝኸበርኩም ተዓዘብቲ፣ ጻንሖትና ምስ ኣይተ ደብረጽዮን እዩ ክኾን። ሓደ ሓደ ሕቶታት እኒአና እዩ፣ ክንሓቶ ኢና። ተወከልቲ ህዝቢ እውን ኣብዚ እኒአው እዮም፣ ክሓትዎ እዮም። እሺ፣ ኣይተ ደብረጽዮን፣ እንቋዕ ደሓን መጻእኹም። ከመይ ኣለኹም ኣታ? ደሓን ዘለኹም? ከመይ ኣለኹም? ኣዴታት ትግራይ፣ ሰገናት ትግራይ፣ ኩልኹም ንሕና እንቋዕ ናትኩም ኮና። ናይ ብሓቂ እንቋዕ ናትኩም ኮና። ሓመድ ልሒስና እኮ ኢና ወፂና። ሓመድ ልሒስና ኢና ወፂና። ሪኢኹሞም ኢኹም። በዓል ስዩም መስፍን ናይ ቀረባ ርሕቀት እኮ እዮም ተረጭኖም ካባና። ተረጭኖም እኮ እዮም። ሳላኻትኩም ግን ናይ ብሓቂ ድሕና ሰብ ኮይንና። ሕጂ ናብቲ ትደልይዎ ሕቶታትኩም ቀጽሉ። ዋ፣ እዚኣ ምስ በለ ጋዜጠኛ ተሃዊኹ ህዝቢ ክሓትት ህወኽ እዩ ደሎ። ሕጂ ነቲ ህዝቢ ዕድል ክንዲ ድህቦ እቲ ጋዜጠኛ እሱ ክሓቶ ዝደሊ ሕቶታት ብዙሕ ስለ ዘለዎ፣ እሺ ኣይተ ደብረጽዮን፣ ቅድሚ ልተወከልቲ ህዝቢ ዕድል ምሃበይ፣ ኣብዚ ዝሓለፈ ኲናት እቶም ልቐረዩ ቀርዮም እዮም ዳሕና፣ ውጉኣት ኣየውጻእኹሞምን። ንምንታይ እዮም እቶም ውጉኣት ለይወጹ ኣይተ ደብረጽዮን? እስቲ ብዚኣ ቁሩብ መብራህርሂ ክትቡና። ውጉኣት ኣየውጻእናዮም፣ ኣብኡ እዮም ተሪፎም። እስቲ ብዛዕባ እቶም ውጉኣት ገለ መብራህርሂ ክትቡና። ሓቁ እዩ። ውጉኣት ኣየውጻእናን። ኩሉ ከም ዝፈልጦ ኣየውጻእናን እኮ። ግን ሓደ ነገር ልሸሓትኩሞ ኣሎ። እንታይ እዩ እቲ ልሸሓትኩሞ? ኣብ ምንታይ ነይሩ እቲ ግዜ? ስትስታውሱ፣ ኮሮና እኮ እዩ ነይሩ። ኮሮና ከዓ እቲ ዓለም ለውፃእቶ ሕጊ ኣይትነኻኻእ እዩ ልብል። ኣይትነኻኻእ። ንውጉእ ከተውፅኦ እንተኾንካ ክትነኽኦ ኣይኮንካን። ክትነኽኦ እንዲኻ። ስለዚ ልዘይ ካብ ምንኽኻእ ለይምንኽኻእ ይሓይሽ ኢልና ውጉኣትና ከነውፅኦም ኣይኸኣልናን። ብኸምዚ እዮም ቀርዮም። እገርም እዩ እቲ መልሲ። ምኽንያቱ እታ ሓሶት ትበሃል ሕጂ እየ ረኺበያ ኣነ፣ እሶም ከዓ ድሕር ኣይብሉን እዮም ንመልሲ። ጋዜጠኛ ዕድል ክህብ ኣይደለየን ተወከልቲ ህዝቢ፣ ምኽንያቱ እሱ ድሓቶ ሕቶታት ብዙሕ ነይርዎ እዩ። እሺ ኣይተ ደብረጽዮን፣ ብዛዕባ እዚ ክትብለና ዝጸናሕካ ደሓን ኮሮና ስለ ዝኾነ እዩ ኢልካና። ግን ሓንቲ ተተሓሳስበኒ ነገር ኣላ። ቅድሚ ክንደይ ዓመት ይኾን ባዕለይ ኣብ ፒሮና ሓቲተካ ነይረ እየ ኣይተ ደብረጽዮን። ሻዕውያ ኣራት ኪሎ ከም ለእተውኹም ባዕልኻ ኣብ ሓደ ግዜ ዝክራ እየ፣ ኣእትዮምና እዮም ሻዕውያ ኢልካ ነይርካ። ኣብዚ ቀረባ ግዜ ግን ሻዕውያ ንዓና ሓንቲ የገበሩልና እዩ። በንጻሩ እኳ ደኣ ንሕና ወየንቲ ኢና ሓጊዝናዮም፣ ሻዕውያ ሓንቲ የገበሩልና እዩ። እዚ ክልተ ተጋራጫዊ ነገር ይኸውን እኒኦ እሞ፣ እስቲ እዚኣ ሻዕውያ ኣእትዮምኹም ድዮም ኣየእተውኹምን? እዚኣ ከተብራህርሃልና ኣይተ ደብረጽዮን። ያው መዓስ እዩ? መዓስ እዩ ከምኡ ኢለ? ዕለቱ፣ ዓመተ ምህረቱ፣ ሰዓቱ፣ እስቲ መጫበጫ እኒኤካ ድዩ? መጫበጫ ኣለካ ድዩ ኢለ ድየ? ምኽንያቱ ስቕ ኢልካ ካብ ምዝራብ እቲ ሓቂ ፈሊጥካ ምዝራብ ኣሓይሽ። ግን ሻዕውያ ኣእትዮምና ድዮም ኣየእተውናን? ኣነ ንባዕለይ ከም ደብረጨን ህፃን እየ ነይረ እኮ ሽዑ። ህፃን እኮ እየ ነይረ። ብዙሕ ኣየስታውሶን እየ። ህፃን ስለ ዝነበርኩ ብዙሕ ኣየስታውሶን። ግን የእትዮምና እንተኾይኖም፣ የእትዮምና እንተኾይኖም፣ ለህዝቢ ትግራይ ኣብ 2057 ብወግዒ ክሕበሮ እዩ፣ ጸገም የለን። ክንሕብረኩም እኮ ኢና። ጸገም የለን፣ ክንሕብረኩም ኢና። ሕፍር የለን። ጋዜጠኛ ህዝቢ በዚ ዊጥ የብል ስለ ዘሎ እሱ ክሓትት ትደሊ ሓንቲ ሰበይቲ እያ። ሕጂ በቃ ኩሉ ነገር ኣስደሚምዋ እዩ። እስቲ ኣውዚኣ፣ ኣውዚኣ ኣይተ ደብረጽዮን ሓንሻብ። ዳሕና ሂበያ ኣለኹ። እስቲ ተዛረባ ኣደዋ፣ ተዛረባ እስቲ ስኽን። እዋ ኣነ ልብሎ እኒአኹሲ፣ እዚ መራሒ ናይ ኤርትራ ጌም ኦቨር ላበለ ለቃጭጭስ ከመይ እያ እታ ጌም ኦቨር? ብኦሮምኛ ድዩ? ብዓረብኛ ድዩስ እንታይ እያ እዛ ቃጫጭ እዚኣስ? ቁሩብ ከተብራህርሁልና ኣይተ ደብረጽዮን። ሓቂ እዩ። እሳ እኮ እያ ነገር ኣምፅያ። እታ ጌም ኦቨር እኮ እያ ነገር ኣምፅያ። ከም ተስታውስዎ እሳ እያ ነገር ኣምፅያ። ጌም ኦቨር ግን ቃል ብቃሉ ክትፈልጥዎ እንዲአኩም ብእንግሊዝኛ እዩ። ብእንግሊዝኛ ክኾን እንተሎ ጨወታ እዩ። ጨወታ ብጨወትኡ ሓንዳይ ከይመስለኩም ገበጣ የኾነ እዩ። ናይ ፖለቲካ ጨወታ እዩ። ብትኽክል ናይ ፖለቲካ ጨወታ እዩ። ከብራህርሃልኩም ግን ጌም በይና እታ ጌም ጨወታ እያ እኮ። ጌም በይና ጨወታ እያ። ናይ ፖለቲካ ጨወታ። ኦቨር ኸዓ ሓደ ኣቕሓ ኣብ ልዕሊ ሓደ ኣቕሓ ክፅዕኖ ከለኻ ኦቨር ትብሎ። ብልዕሊኡ ተሰቒልካ ለኦቨር ኦቨሩ ትብሎ። እቲ ታሕተዋይ ኣንደር እዩ። ትሕትኡ እንተለዉ ኣንደር ኣንደሩ እናበልኻ ከምዚ እዩ እቲ ጌም ኦቨር። ካልእ ሕቶ እንተለኩም ክሸምዐኩም እየ። እስቲ ውዚኣ ኣይተ ደብረጽዮን፣ እንታይ ኢኹም ሓሙሽ ዝበልኹሞ ዓርቢ ለይቲ ደግምዎ? እቲ ዘረባኹም ዝኸመ ኸመ እዩ ዝኸውን ዘሎ፣ ላውዚ ላውዚ ልጋላበጥ። ክነጀይ ተብልዎ። ዋ፣ ትማል ዝበልኹማ ሎሚ ለይቲ ደግምዎ? ኸመይ ኸመይ እዩ ዝኸውን ዘሎ ምስ በለቶስ። ያው ሓደ ልሽሓትኩሞ ነገር እኒኤ እኮ። ሓደ ልሽሓትኩሞ ነገር ኣሎ። ናይ ህወሓት ዘረባ ልክዕ ከምዚ ተዓሻጊ ኣቕሓ ኤክስፓየር ዴት እኒኤዎ። ኤክስፓየር ዴት እኒኤዎ ዘረባና። ሓንቲ መዓልቲ ዝተዛረብናያ ንሓንቲ መዓልቲ እያ ተገልግል። ኣብዚ ዝቐነየ ኹናት ግን ንጎል በልናያ ፋዱስ ከም ትቕየር ጌርናያ እኮ ኢና። ኣሻቡ ኣብ ፋዱስ ተቐይራ ከም ትቕየር ጌርናያ። ስለዚ ናይ ህወሓት ዘረባ ኤክስፓየር ዴት እኒኤዎ እዩ። ብኸምኡ ከዓ ውሰድዎ። ከምኡ እዩ ኩልኹም። ምኽንያቱ ሓቂ ጌርካ ምውሳድ ሃሳይ ኮይኑ ስለ ዝረኸብኩሞ፣ ናይ ህወሓት ዘረባ ኤክስፓየር ዴት እኒኤዎ እዩ። ሕጂ እዚኦም ኣብዚኣ ጽቡቕ ተዛሪቡ እየ ድብል። ኣይጎምጎሞምን ጸኒሑ እቲ ህዝቢ እምበር፣ ኤክስፓየር ዴት ዘለዎ ዘረባ ምዃኑ ንሕና ጽቡቕ ጌርና ንፈልጦ ኢና። ምኽንያቱ ከምዚ ናህና ናይ ኤርትራውያን ከምዚ ግርህነት ተሓወሶ ገለ እዩ እምበር፣ ውጹእ ሓሶት ድሕሱ፣ ዓይንኻ ደንቁር ሓሶት ድሕሱ የብልናን። ጋዜጠኛ ክገድፎ ይደለየን። ሕጂ እቲ ጋዜጠኛ፣ እሺ ኣይተ ደብረጽዮን፣ ተወከልቲ ህዝቢ ሓንሳብ ክትጸንሑ ኢኹም። ክቡር ኣይተ ደብረጽዮን፣ ሕዚ ኣብዚ ቀረባ እዋን ሓድሽ መሰልጠኛ ኮይንኩም እኒኤኹም። ኢደ ሰብ ኣርሚ ኢልኩሞ እኒኤኹም። እዚ ኢደ ሰብ ኣርሚ እንታይ እዩ ኣይተ ደብረጽዮን? ኢደ ሰብ ኣርሚ ማለት እንታይ እዩ? እስቲ ቁሩብ እዚኣ ንህዝቢ መብራህርሂ ክትብዋስ፣ ኢደ ሰብ ኣርሚ እንታይ እዩ? እወ፣ ምሽጥር እኮ እዩ። ምሽጥር እዩ። ምሽጥር ንህዝብኻ ግን፣ ኩልኹም እቶም ትሰምዑ ዘለኹም ከም ደይሰማዕኹም ዓለም ለኸይትፈልጦ እየ። ንስኹም ፍለጥዎ። እቶም ትስእሉ ዘለኹም ላይ ዜና ላይ ገለ እውን ከም ደይሰኣልኹሞ ኩኑ፣ እቲ ምሽጥር ክንነግሮም ምእንቲ። ኢደ ሰብ ኣርሚ እንታይ እዩ? ንሻዕብያ ብኹሉ እንትንኡ ፈቲንናዮ ኢና። ክንሽዕሮ ከም ለይከኣልና ብግብሪ ርኢኹማ ኢኹም ትማሊ። ርኢኹማ እኮ ኢኹም። እዚኦም የካእሉ። ሕዚ እንታይ ኣቑምና ኣለና? ኢደ ሰብ ኣርሚ ልብል ኣቑምና እኒኤና። እንታይ እዩ እቲ ኢደ ሰብ ኣርሚ? 43,000 ጠንቋሎ፣ 18,000 ቡዳ፣ 13,000 ጠቢብ፣ ልዕሊ 5,000 ናይ ግዕዘይ ክኢላታት ደቂ ኣንስትዮ፣ ከምኡ እውን ናይ ጉምፀፃን ናይ ካልእ ካልእ ሳፖርት ኣዳሊና ኢና እቲ ኢደ ሰብ ኣርሚ ኣቑምናዮ ዝኒኤና። ብኸምዚ ኢና ሕጂ ልድመፀ ሓይሊ ይኹና ጎረባብቲ ብኸምዚ ኣርሚ ኢና ክንዋጋእ ኣቋቒምናዮ ዝኒኤና። እገርም እዩ። ጋዜጠኛ እዚኣ ምስ ሰምዐ ሰንቢዱ። ዋ! ኣይተ ደብረጽዮን፣ ደስ በሃሊ እዩ እቲ ክትብለና ዝጸናሕካ፣ ናይ ብሓቂ ደስ ልብል እዩ። ግን እስቲ ካብቲ ልበልኻና ኢደ ሰብ ኣርሚ ሲ ኣሃዱ ቡዳ ከም ኣብነት ክንወስድ፣ ኣሃዱ ቡዳ እንታይ እዩ ዕማሙ? እስቲ ኣሃዱ ቡዳ እንታይ እዩ ልገብር ኣብቲ ኲናት? ቁሩብ ከተብራህርሃልና ኣይተ ደብረጽዮን። ንኹሉ በብሓደ ዓጢቖሞ ለለዉ ክትነግር ግዜ ክሻመወና እዩ። ከምቲ ዝበልካዮ ኣሃዱ ቡዳ ግን እንታይ እዩ ስርሑ ኣብ ኹናት? ምስ ሰራዊት ሻዕብያ ፊት ንፊት ምስ ገጠመ ዓይኑ ኣፍጢጡ ይርኢ። እቲ ኣሃዱና ኣፍጢጡ ይሪኦ ነቲ ናይ ሻዕብያ። ኣፍጢጥካ ምስ ለኣኻዮ ቡዳ ስለ ዝኾንካ እቲ ሰራዊት ሻዕብያ ኩሉ ከብዱ ይቕረጽ። ከምኡ እዩ። ይቕረጽ። ዝተቐርጸ ሰራዊት ክዋጋእ ይኽእል ድዩ? እያ። እዋጋእ ድዩ ዝተቐርጸ? ኣይዋጋእን። ብኸምዚ ክንስዕሮም ኢና። ሕዚ እቲ ውጥን ወፂኡ ዝኒሀ፣ ብኸምኡ ኢና ከዓ ክንከይድ። ከም ምሽጥር ግን ኣብ ውሽጥኹም ሓዝዎ ኢኹም። ካልእ ሕቶ ተኒኤኩም ቀጽሉ ኢኹም። መልሲ ትርእይዎ ኢኹም ደለኹም። ድሕር ኣይብልንዩ፣ ስኽኽ ኣይብልንዩ። በቃ ብኸምዚ እዮም ዝቕጽሉ። ሕጂ እቲ ህዝቢ ከዓ ተተሰምዖ ነገር ኣሎ። ዊጥ ከብል ዝደሊ መሊኡ እዩ ደሎ። እዚ ጋዜጠኛ ዕድል ኸሎም። ሕጂ ንሓደ ሰብኣይ ዕድል ሂብዎ። እስቲ እዚኣ ኣይተ ደብረጽዮን ባሕሪ እናበልኹም ደቃትና ኣብ ገለ እቲኹሞም ኣንታ ደብረጽዮን። ባሕሪ የተገነየ፣ ደቅና የተገነዩ፣ ኩሎም ጠፊኦም ኣታ ደብረጽዮን። እቲ ባሕሪ እንታይ እዩ ክኾን? ብጭራሽ ድዩ ጠፊኡ? ሕጂ ከመይ ከመይ ኢና ክንኮን? እቲ ናይ ባሕሪ ነገር ጥራሕ ክትነግረና ኣታ ኣይተ ደብረጽዮን። ባሕሪ ክንብል መዋእልና፣ እስቲ እዚ ኣብራህርሃልና። እገርም እዩ። ደብረጽዮን ድሕር ኣይብልን እዩ። መጺኡ ኮፍ። ሓቂ እቲ ኩሉ ኹናት፣ ልሰንዓፈ፣ ልኸረን፣ ልተሰነይ የኾናይ ባሕሪ እዩ እቲ ምሽጥር ነይሩ። ባሕሪ እኮ እዩ ነይሩ እቲ ምሽጥር። ግን ክትፈልጥዎ ኣብዚ ቀረባ ግዜ ስታስቲክስ ኣውፂእና ነይርና ኢና። እንታይ እዩ እቲ ስታስቲክስ? ክንደይ ካብ ህዝቢ ትግራይ ሓምቢሹ ይኽእል? እሱ እዩ እቲ ስታስቲክስ። ክንደይ ህዝቢ እዩ ሓምቢሱ ልኽእል ካብ ህዝቢ ትግራይ ኢልና ስታስቲክስ ኣውፂእና፣ 99.8 ሓምቢሱ ለይኽእል እዩ ህዝብና። ሓምቢሱ እኮ ይኽእል እዩ። 2% እዮም ሓምቢሶም ልኽእሉ። እሶም ከዓ ዲያስፖራ እዮም። ሕዚ ሓምቢሱ ለይኽእል ህዝቢ ሒዝካ ባሕሪ ክትቦ ጽቡቕ ድዩ? ተሻዕርና እኮ የኾናይ። ስለ ሓምቢስኩም ለይትኽእሉ እቲ ባሕሪ ኣይንደልዮን ኢልናዮም ንሕና። እሱ እዩ እቲ ሓቂ። ምኽንያቱ ክሳብ ሓምቢሽኩም ትኽእሉ ህዝቢ፣ ዋ፣ ባሕሪ እኮ ከቢድ እዩ። ባሕሪ ከቢድ እዩ። ጨው እኮ እኒአዎ፣ ሑፃ እኮ እኒአዎ። ከም ቀሊል ኣይትወሰድዎ። ሓምቢሽኩም ክሳብ ትኽእሉ ከዓ እዚ ባሕሪ ኣየድልየናን። ምኽንያቱ ከምቲ ዝበልኹኹም ባሕሪ እኮ ከቢድ እኮ እዩ። ዓሳ እኒአዎ። ዓሳ እኮ እኒአዎ። ሻርክ ዝበሃል ዓሳ እኒአዎ። ይጓዳእ እዩ እዚ። ኣቡሸጣ ዝበሃል ዓሳ እውን እኒአ። ምኹባዛ ዝበሃል ዓሳ እኒአው። ላዛኛ ዝበሃል ዓሳ እኒአዎም። እዚኦም ገጀፍቲ እየ ልነግረኩም ዘለኹ፣ ተጓዳእቲ እዮም። በዓል ቦክሰኛ ዝበሃል ዓሳ እውን እኒአ። በዓል ሞሎቕያ ዝበሃል ዓሳ እውን ኣለዎም። እዚ ግዝፍ ዝበለ እዩ፣ ኣብቲ ውሽጢ ባሕሪ እዩ ዝጸንሕ። ከምዚ እኒአዎም። እዚኦም ሒዝኻ፣ እዚኦም ኣብቲ ባሕሪ እንተለዉ፣ ሓምቢሹ ለይክእል ህዝቢ ላብኡ ከተእትዎ ጽቡቕ ድዩ? የጽቡቕ እዩ። ብኸምዚ ኢና እቲ ባሕሪ ገዲፍናዮ እምበር፣ ባሕሪ እኮ ከቢድ እኮ እዩ። ከቢድ እዩ። ልጓድኡ እየ ክነግረኩም ጸኒሐ። ለይጓድኡ ከዓ እኒአው እኮ። ኣብቲ ጫፍ ዝጸንሑ ከም በዓል ኣቡ ዕሰል፣ ኣቡ ወለድ፣ ግሪሲኒ ዝበሃሉ ዓሳ ኣብቲ ጫፍ እዮም ዝጸንሑ ምስ ትሕጸ። እዚኦም የጓድኡ ይድሓና እዮም። ስለዚ ህዝብና ክሻብ ሓምቢሹ ለይከኣለ፣ ባሕሪ ኸነምጭ ኢልካ ለይምሕሳብ ወይ እውን ኣየድልየናን እዩ። በቃ እቲ ህዝቢ ከዓ ምስኪናይ እምነት ናብኦም እዩ፣ እሰምዕዎም፣ ሓቆም እዮም ዝኾኑ፣ ስለ ደይሓንበስና ዘይደለይዎ ኢሎም እገድፍሎም። መቸም ከምዚ እንዳበለ ጋዜጠኛ ክምሕሮም ኣይደልን እዩ። እጎይ፣ እጎይ ትሕቶታት። ምኽንያቱ ኣነ ግን መጽናዕታዊ ጽሑፈይ ጽቡቕ ዶ ኸደለይ ኣሎ ሓቀይ? መጽናዕታዊ ጽሑፈይ ግድን እዩ ጽቡቕ ኸደለይ። ምኽንያቱ ክሰምዕዎ ጸኒሕኹም። ሸጣ ልበሃል ዓሳ እኒኤ፣ ምኹባዛ። ዋ፣ እዚኦም መግቢ እዮም መስለኒ። ብቲ ቤት ምግቢ ከተማ እንተ ኣቲኻሲ፣ እቶም ዝበለጹ መግቢ እዮም እምበር ዝበለጹ ዓሳ ኣይኮኑን። ሕጂ ሕቶታት ከምዚ ምስ በዝሐን ደብረጽዮን መዋጥር ምስ ኮኖ፣ ኣብ መጨረሻ እስቲ ኣይተ ደብረጽዮን፣ ኣብ መጨረሻ ትብልዎ እንተኒኤኩም ወይ ካልእ ሕቶታት ክንቅጽል፣ ከመይ እኒኤኹም? እቲ ገጽኩም ቁሩብ ክስታይ ይኾነኒ እሞ፣ እስቲ ኣይተ ደብረጽዮን፣ ያው ሻላኻትኩም ስለ ልወጻእና ኢና እዚ ኩሉ እምበር ሓቂ ትርእዩኒ እኒኦኹም። ከምኡ ድየ ደብረጽዮን? ከምኡ ድየ ነይረ? የነበርኩ እኮ ከምኡ። ሕዚ እውን ምስ ጌታቸው ኣብ ሕማቕ ኩነታት ስለ ለለና፣ ሕጂ ደርጭነኒ፣ እሱ እውን ንዓይ ከምኡ። ሎሚ ደርጭነኒ ደብረጽዮን ክብል ኣብ ሕማቕ መንፈሲ ሃዋሁ ስለ ዘለና፣ መዓልቲ ቀይርና እንተ ተሓታተትናሉ ልሓሸ እዩ። ሕራይ ኣይተ ደብረጽዮን የቐንየልና ዝገበርኩምልና እንግዶት ወይ ልህዝቢ። ከምዚ ልሰማዕኹም ኣይተ ደብረጽዮን ኣብ ክቱር ፍርሒ ስለ ለለዉ ኩልኹም ርእይቶታትኩም ከም ለለዎ ይቀመጥ፣ ካልእ ግዜ ክንሓቶም ኢና ኢልዎም። ሸተት ደብረጽዮን በዚ እትበቲ። ምኽንያቱ ከምዚ ዓይነት ሓሶት ስለ ዘየለ ኣነ ሓሶታተይ ኣጽኒዐ መጽናዕታዊ ጽሑፈይ ክድምድም እንዳበልኩ ከምዚ ቀዳማይ ዙርያ እንድየ ከይደ ኣነ። ምስ ወዳእኹ 96 ኣነ ኣብ ኣስመራ ኮፍ ኢለ፣ እታ ዓርከይ ድነበረት ግን ሰረጀቓ ድበሃል ዓዲ ትምህር ነይራ፣ ኣብኡ በጺሕዋ መምህር ኮይናስ ምስኣ ጽቡቕ ፍቕሪ ነይርና። ኣይትፈላለዩ፣ ደሓር ተፋላሊና እምበር፣ ፍቕርናስ ብጣዕሚ ክስታይ ነይሩ። ምኽንያቱ ንምንታይ እየ ጽቡቕ ነይሩ ፍቕሪ ድብለኩም ደለኹ? ሰረጅቓ ከይደ እየ ደምጽኣ ነይረ። ካብ ኣስመራ ቅርሺ እያ ነይራ ኣውቶቡስ። ሰዓት 5 እያ ትፍደስ። ኣነ 3 ብገስ ካብ ኣስመራ ክትፍደስ ከላ ሕጂ ልክዕ ኣብቲ ጌት ናይቲ ቤት ትምህርቲ ከምዚ ኢለ ጸንሓ። ቦርስኣ ሒዛ ትመጽኣኒ። ተተሓሒዝና ሚኒባስ ጌርና ነስመራ ኢና ንኸይድ። ሕጂ ሓደ መዓልቲ እንዳተጸበኽዋስ ክንዲ ዝበዛ ጫፍ ደሎ ድኸውን ደልዳላ መንእሰይ ኣርክብ ኣቢሉስ፣ "መምህር ኣስቴር፣ መምህር ኣስቴር" ኢሉስ ወረቐት ሂብዋ። ዕሙቕ ኣቢላ ከኣ ሳብ ቦርስኣ ኣእትያታ። ኣነ ዓርከይ ኢለ ምስኣ ለካ ሕሰብዎ እሞ መንእሰይ ክህባ ከሎ ወረቐት እሞ ከተእትዋ ከላ ኣብዚ ሚኒባስ ኣይገደፍኩላን ጸርፍን ገለን እቲ ጸርፊ ክደግሞ ከማን ኣይደልን እየ። ደሓን ርእየኪ እየ ከኣ ብድሕረይ ከይኣክል ስብ ቅድመይ ከኣ ካብ ኣወዳት ከምዚ ክትቅበሊ ስኺ። ዋ፣ ኣታ ጠባይ ደይ ትገብር ትብለን። ጠባይ ደይ ትገብር? ብዓይነይ እኮ እየ ርእየኪ። ንመን ኣዴኺ ከተሽክዕዮ ስኺ? እዞም ሰብ፣ እዞም ደቀይ፣ ዋ፣ ዓቕሊ እባ ግበሩ ስጋዕ ንወርድ፣ ገለ ኢሎምና፣ ንዕኦም ክብል ዓቕሊ ገይረ። ዕዳጋ ሓሙስ ውርድ ምስ በልና ኣይገደፍኩላን ሓቂ ትሓይሽ። ኣቲ ከምኡ ይትበልኒ ንዓይ፣ ኣብ ቅድመይ እኳ ተቐቢልኪ። ገለ ኢለስ ጋምቤቲ ደሓን እየ ነይረ፣ ሽዑ ጽቡቕ እየ ድቐልዕ፣ ተበልኩዋ ነዛ ጓል ጽጥሕ ኣብዛ መሬት። ዛሕ ምስ በለትለይ፣ ኣታ ግደፋታ ነብሲ ገለ ኢሎም፣ ሕጂ ይሕዙኒ ገለ፣ ኣይጭክነላን ኢኻ ዓርክኻ እንድያ። ኣቲ ከይረግጸኪ ገለ እንዳበልኩ ስሒቦሙኒ ተመሊስ። ንዓይ ግን ደሓን ክትርእየና፣ ኣቲ ክትርእየኒ ኢኻ ኣይትበልኒ። እዛ ወረቐት ደሃበክሲ ደሓን። ኣነ ደም ክኸፍሰኪ ምዃነይ ጥራሕ ፍለጢ። ገለ መለ ኢለ ካብቲ ቦርሳ ኣውፅእ። እንካ፣ እንካ ሕራይ፣ እንካ ኣንብቦ ኢላኒ። ኣምፅእ ኣቢለ ትረኣኸስ። ኣስቴር፣ ኤፍሬም፣ ናዝሬት ኣይኮስተሩን። ሞኒተር እዩ ትደሃባ ወዲ። እዛ ጎረቤት ካብ ቀደም እያ። ወላ ብግዜ ደርጊ ተመጺእናሲ ሓደ ሓላፊ እንዲ ሻለቃ ከም ዝመርሓ ክፍለ ሰራዊት ናህና ነቶም ኩሎም ኣምሓሩ ናቱ ኣኪቡ፣ "ኣጆኹም፣ ሻዕብያ ኣብ ሳሕል ሓንቲ ከላሽን እያ ደላታ" ኢልዎም። ሓንቲ። እቲ ሓደ ስዋእ፣ እቲ ሓደ ሕዛ። እቲ ምስ ተሰወአ ኸኣ እቲ ሓደ ሕዛ። ካልኣይቲ ከማን የብሎምን። ሕጂ ሳሕል ኬድና ሓሓኒቕና ክነምጽኦም ኢና ብሎም። እምቧ፣ እዞም ሰራዊት ገሪምዎም፣ ጽን ኢሎም ሰምዕዎ። "ሰሚዕኩምኒ ዲኹም?" ኢልዎም። "እወ። ሳሕል ኬድና ሓሓኒቕና ከነምጽኦም ስለ ዝኾና፣ ኩልኹም ተዳለዉ" እንዳበልዎም ከለዉ፣ ሻዕብያ ትፈልጥዋ ኢኹም፣ ኣበየናይ ሩባ ኣኼባ ገብሩ ኣለዉ፣ በየናይ ገረብ ኣጽኒዓ፣ ከቢድ ብረት እዩ። ድቕድቕ ኣብቲ ማእኸሎም። ገለ ምዉት፣ ገለ ቆራጽ ኮይኑ ክፍለ ሰራዊት ምልእቲ ናይ ደርጊ ፋሕፋሕ ትብል። ውጉኣቶም፣ ምዉታቶም ኣልዮም፣ እቶም ዝተረፉ ብኻልእ ወሲዱ እቲ ኣዛዥ ክፍለ ጦር እታ ኣኼባ ቀጽለሎም። እሞ ከምቲ ትማል ዝበልኩኹም፣ ሻዕብያ ሓንቲ ከላሽን እያ ደላቶም። ስለዚ ሳሕል ኬድና ከነምጽኦም ኢና ኣብሎም። ሓደ ወታደር ሕጂ መሪርዎ። ኣብዚኣ እሞ ሕራይ ተዛረብ። ዋ፣ ሻዕብያስ ሓንቲ ከላሽን እያ ደላቶም ክትብለና ቀኒኻ። ካበይ ኣምጺኦም ደኣ ከቢድ ብረት ደኣ ኣብ ማእኸልና ደቕዲቖምልና? ሱቕ በል። ዓለም 360 ድግሪ ከም ዝዘውር ትፈልጥ ዶ? ኢልዎ እቲ ሓላፊ። እወ እፈልጥ። እወ እሞ ዓምዲ ሰደድናሎም እዩ ኮሊሉ ናባና መጺእና። ሕጂ፣ ሓሶት ኩሉ ግዜ ንግዚኡ፣ ናይ ሎም መዓልቲ መደብና ከምኡ እንድዩ፣ ንግዚኡ እዩ ከቐይሓካ፣ ኣየቐይሓካን እዩ እውን ከቐይሓካ ይኽእል ኸውን። ናሃና ታህዋኽ ወይ ደይ ምፍላጥ ወይ ካልእ ካልእ ይኸውን ዝኽእል እምበር፣ ሓሶት የብልናን። ከም ዜጋ ጭዋታት ኢና። እታ ሓሶት ትኽብሎ ዝጸናሕኩ እዩ። ምኽንያቱ ከም ዘይንሕሱ ንሕና እታ መጽናዕታዊ ጽሑፍ ክድምድማ ስለ ዘለኒ እንታይ ዘኪረ ቁሩብ መዕጸዊ ክትኮነኒ ኢለ። በሃር ድምጻዊ ነፍስሄር ተኽለኪኤል ገብሩ ዘኪረዮ። ሓሳውን ቆርበትን እናሓደረ ፈኮስ ክሕረድ ኣለዎ ሰብኣይ ካብ ደዋቕስ። ትኽክል እኮ እያ። ምስዛ ክሰምዕዋ ዝጸናሕኩም ብሓቂ ሰሚራትለይ። ኣነ ኸኣ መጽናዕታዊ ጽሑፈይ ሓሳውን ቆርበትን እናሓደረ ፈኩስ ክሕረድ ኣለዎ ሰብኣይ ካብ ደዋቕስ ኢለ ደምዲመዮ። መዓ ሰላማ።